ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ዝጠቕመና ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እምበኣር ብዛዕባ ብስለት ኢና ክንዛረብ። መቸም ኣብ ህይወትና ርኢና ኣለና፣ ዕድመ እናወሰኽና ክንከይድ ከለናስ እናበሰልና ዝኸይድ እዩ ዝመስለና። ክንደይ ግዜ ግን ኣብ ህይወትና ርኢና ኣለና፣ ደቂ 40፣ ደቂ 50 ኣተሓሳስብኦም ግን ኣይግድን ንብሎ ማለት እዩ። ከምኡ ድማ ደቂ 17፣ 14፣ 20፣ 25 ኣዝዮም ብሱላት ሰባት ትርኢ ማለት እዩ። ስለዚ ኣብ እንታይ ዝብል መደምደምታ ክትበፅሕ ትኽእል? ዕድመሲ ወሳኒ ኣይኮነን ንብስለት ናትካ። ብሱል ንክትበሃል ፍልጠት እዩ። ብስለትሲ ምልክት ናይ ፍልጠት እዩ። መጠን ብዙሕ ናይ ብስለት ኣፍልጦ ዘለወካ ኣብ ተግባራትካ ይኹን ኣብ ዘረባኻ፣ ኣብ ኣካይዳኻ ብስለትካ ጎሊሑ ይረአ። ናይ ሎሚ ቪድዮ እምበኣር ከመይ ጌርና ነቲ መዓልታዊ ኣብ ንገብሮ ንጥፈታትና ንብስለትና ዘጉልሕ ንጥፈታት ንገብር፣ ወይ ድማ ከመይ ጌርና ብካልኦት ሰባት ከም ብሱላት ክንረአ ንኽእል። ምኽንያቱ ኣብ መወዳእታ ንሓደ ብሱል ዲኻ ኣይብሱልን ሰባት እዮም ዝፈርዱኻ። ምኽንያቱ ዋላ እቲ ዘይብሱል ጥረ ንብሎ እውን እኮ ንነፍሱ ብሱል ገይሩ እዩ ዝወስዳ። ስለዚ ክሳብ መወዳእታ ተተኸታቲልኩማ እዛ ቪድዮ ብዙሕ ኣገዳሲ ፍልጠት ክትህበኩም ትኽእል እያ። እሞ ቀጥታ ናብቲ ትሕዝቶ። So ናይ ሎሚ ኣርእስቲ ትምህርትና emotional maturity ይበሃል ብእንግሊሽ፣ ወይ ከዓ ስምዒታዊ ብስለት። ሓሙሽተ ምልክታት ክንርኢ ኢና ሓደ ሰብ ብሱል ድዩ ኣይብሱልን ንክትፈልጥ። ብፍላይ እዚ ናይ ብስለት ሕቶ ንሰባት ኣብ መምዘኒ ጥራይ ዘይኮነ፣ ቀዳማይ ነፍስና ኣብ ምንዳቕ ብሱላት ሰባት ክንከውን፣ ፐርሶናሊቲ ናትና ክዓቢ እንድሕር ደሊና ወይ ሪስፔክት ክህልወና እንተደሊና እዚ ነገራት ክነስተውዕለሉ ኣለና። ልዕሊ ኩሉ ድማ ኣብ ሓዳርን ኣብ ፍቕርን ክትከይድ ከለኻ እቶም መካይድትኻ እንታይ ዓይነት ብስለት ኣለዎም ምምዛንን ምፍላጥን ኣገዳሲ ባእታ እዩ። So number one, they know their place. Emotionally mature ወይ ስምዒታዊ ብስለት ዘለዎም ሰባት ቦትኦም ኣብ ዓለም ኣብ ህይወትሲ ትኽክል ገይሮም ይፈልጥዎ እዮም። ኣበይ ቦትኦም፣ ኣብ ከባቢኦም እንታይ ዓይነት ስእሊ ኣለዎም፣ ብሰባት ከመይ ኣጠማምታ ኣለዎም፣ ብሰባት ከመይ ዓይነት ኣጠማምታ ንክህልዎም እንታይ እንታይ ባህርያት ክህልዎም ከም ዘለዎ እውን ይፈልጡ እዮም። ስለዚ ክንርኢ ኢና በብሓደ። So emotionally mature people place themselves in their surrounding and take responsibility. ኩሉ ግዜ ቦትኦም ኣብቲ ሕብረተሰቦም ወይ ኣብቲ ዘለዎ ኣከባቢ እናፈለጡ ጌጋታት ድኻምነታት ክረአ ከሎ ሓላፍነት ይወስዱ። ምኽንያቱ ነገራት በቲ ንሳቶም ዘንፀባርቕዎን ዝገብርዎን ንጥፈታት ዝፅሎ ምዃኑ ስለ ዝፈልጡ፣ ነገራት ፅቡቕ ይኸይድ ተዘየሎ እንታይ ይገብሩ? ይቕይርዎ ማለት እዩ። በንፃሩ እቶም emotional maturity ወይ ስምዒታዊ ብስለት ዘይብሎም ሰባት ዝኾነ ነገር ክቕየር ከሎ ናይ ሰባት ጌጋ ምዃኑ፣ ናቶም ጉድለት ምዃኑ እዮም ኣተኲሮም ክዛረቡ ዝፍትኑ። እዚ ድማ እቲ ፍልልይ እዩ። ሓደ ፍሉይ መለለዪ ናይ ሓደ ስምዒታዊ ብስለት ወይ ብሱል ሰብ ንብሎሲ እንታይ እዩ ዝገብር? ቀዳማይ ኣብ ዝኾነ ከባቢ ጌጋ ርድኢት ከም ዘለዎ ይፈልጥ እዩ። ንኣብነት biases፣ ዘይሚዛናዊ ኣጠማምታ እንታይ ይብል? ሕጂ ንኣብነት ጸዓዱ ከምዚዮም፣ ቻይናውያን ከምዚዮም፣ ህንዳውያን ከምዚዮም፣ ስዊስ ከምዚዮም፣ ኣሜሪካውያን ከምዚዮም ኢልና ዘይሚዛናዊ ውሳነ ወይ ከዓ መደምደምታ ንገብር ኢና። እዚ ከምዚ ከም ትገብር እውን ኣፍልጦ ክህልወካ ክኽእል ኣለዎ። ሓደ ሰብ ብሱል እዩ ክትብሎ እንተኾይንካ እቲ ንሱ ከይተረድኦ ዝገብሮም ጌጋታት እውን ናቶም እውን ኣፍልጦ ኣለዎ። ዘይብሱል ሰብ ግን ስቕ ኢሉ ድብ ኣቢሉ ዓቢ ዘረባ ይድርቢ፣ እንታይ ምዃኑ ኣይርድኦን እዩ፣ ሓላፍነት ድማ ኣይወስደሉን እዩ። እዚ እቲ ፍልልይ ሕጂ። ካልእ ድማ ኩሉ ግዜ ነቲ ናታ ዘይሚዛናውነት ናትና፣ ናይቲ ኣረኣእያና ድዩ ናይቲ ኣብ ሕብረተሰብና ዘለና ካበይ እዮም መፂኦም ኢልካ እውን ክትመራመረሎም ምፍታንን ብኸመይ እየ ተፀልየ ከምኡ ክኸውን ክኢለ ብብዝሒ ምንባብን ኣብ ካልእ ከባቢ ብምኻድን ድማ ነቲ ዘለካ ዝንቡዕ ዝኾነ ሚዛን ኣብ ሕብረተሰባት ከተዕርዮ ትፍትን። እዚ ሕጂ ምልክት ናይቲ ብስለት እዩ። ሰባት ነቲ ናቶም ጌጋ ኣስተውዒሎም ክእርምዎ ስጉምታት ክወስዱ ከለዉ ማለት እዩ። So on the other hand, people with low emotional maturity think the world revolves around them and they don't need to change. በንጻሩ እቶም ካልኦት ብስለት ዘይብሎም ሰባት ኩሉ ግዜ ዓለም ኣብ ዙርያኦም ከም ትዘውር፣ ኩሉ ነገር ኣብ ከባቢኦም ንዕኦም ንክዕዘብ ዘሎ እዩ ዝመስሎም። ስለዚ ክቕየር ከሎ ነገራት፣ ኩነታት ክቕየር ከሎ ምቕያር ዘይምልከቶምን ንዕኦም ዝትንክፍን ኣይመስሎምን እዩ። That's why they always stay there. ኩሉ ግዜ ኣብቲ ዘለዎ ቦታ ፊክስድ ኮይኖም ክነብሩ ይመርጹ ማለት እዩ። እቲኣቶም ግን ጌጋ ክርእዩ ከለዉ፣ ምቅይያራት ክርእዩ ከለዉ፣ ምስኡ ዝኸይድ ምቅይያራትን ዕቤትን ከርእዩ ይመርጹ። Number two፣ ካልኣይቲ ምልክት ናይ ብስለት ከኣ ask before speaking። ቅድሚ ዝኾነ ይኹን ዘረባ ምውጻእካ ብሕቶ ክትጅምሮ ከለኻ መለክዒ ናይ ብስለት እዩ። ምኽንያቱ ስለምንታይ ሕቶ ንሓትት? ሕቶ እንድሕር ሓቲትና ብዛዕባ እቲ ዘሎ ነገራት ክንፈልጥ። It's easy. Life is so easy actually. ሕቶ እንድሕር ሓቲትካ መልሲ ትረክብ። ሓደ ሓደ ግዜ ግን ነዚ ቀሊል ከይንሓትት ኮለል ዘብል ዘረባ ንዛረብ። So መደምደምታ ባዕልና ግምት ንወስድ ክንዲ ንሓትት። So they listen and absorb attentively before responding and reacting. ዝኾነ ዕላል ድዩ ኣኼባ ድዩ ዝኾነ ንጥፈታት ይካየድ ተሎ እቶም ብሱላት ሰባት መጀመርያ ክሰምዑ እዮም ዝጅምሩ፣ ከስተውዕሉ ይጅምሩ። ብዛዕባ እንታይ እዩ፣ እንታይ ይዝረብ ኣሎ፣ እንታይ ኣይዝረብን ኣሎ፣ ከምኡ ድማ ጽቡቕ ዝኾነ ሓበሬታ ንኽረኽቡ ድማ ተወሳኺ ሕቶታት ይሓቱ። እንታይ እዩ እቲ ኣጀንዳ፣ ስለምንታይ ከምዚ ኮይኑ ኢሎም ክፈልጡ ሓበሬታ ክእክቡ ይጅምሩ ቅድሚ ዘረባ ምድርባዮም። እዚ ድማ ምልክት ናይ ብስለት እዩ። ፈሊጡ ኣስተውዒሉ ዝዛረብ ሰብ ካብዚ እዩ ዝመጽእ። Emotional mature people control their impulses and are less emotional and have less emotional outbursts. እዞም ስምዒታዊ ብስለት ወይ ብሱላት ሰባት እንታይ እዮም? ዝኾነ ነገር ከጋጥሞም ከሎ ነብሶም ናይ ምቁጽጻር ክእለት ኣለዎም። እንታይ ማለት እዩ? ዘቆጥዖም ወይ ሕማቕ ዘረባ እንተተደርብዩሎም ኣብኣ ከለዉ ኣብ ተኹሲ ኣይኣትዉን እዮም። ተኹሲ ኩሉ ግዜ መጉዳእቲ ይፈጥር እዩ። ብስለት ተለካ ግን ከምዚ ዓይነት ጌጋ ክጋጥም ከሎ ቅድም ስለምንታይ ከም ኣጋጢሙ ነብስኻ ትገድእ፣ ክትትኮስ ኣይትኽእልን ኢኻ፣ ብሕርቃን ኣይተንጸርጽርን ኢኻ፣ ጫውጫው ኣይትብልን ኢኻ። ቁሩብ ስምዒታትካ ውሕጥ ኣቢልካ ቀስ ኢልካ ኢኻ ሪስፖንድ ትገብር። እዚ ድማ ካብ ፓስካል ኤንድ ፕሪሚቬራ ዝበሃሉ ክልተ ክኢላታት ዝመጸ ሓበሬታ እዩ ወይ ከዓ መጽናዕቲ እዩ። እዚ ኩሉ ግዜ ንዓኻ ዘይምችኣካ ሕማቕ ነገር ሃንደበት ከጋጥመካ ከሎ ብስለትካ እዩ ዝረአ። እንታይ ዓይነት ሪኣክሽን ትህብ ንስኻ? ኣብኡ ከለኻ ዲኻ ትትኮስ ወይስ ተገናዝብ ማለት እዩ። Next. Okay, next time you see a person screaming at you or bursting in anger or freaks out, then you know why. ድሕሪ ሕጂ እታ ዕዮ እንታይ እያ? ድሕሪ ሕጂ ምስ ከድኩም ዝኾነ ሰብ ብዘይ ዝኾነ ይኹን ምኽንያት ወይ ብቐሊል ምኽንያት ተተኲሱ ብሕርቃን ጫውጫው ኢሉ ክጸርፈኩም ተጀሚሩ እንታይ ክዝክሩ ኣለኩም? ብስለት ክዝክሩ ኣለኩም። ምኽንያቱ እዚ ሰብ እዚ ብርግጽ ብስለት ኣሽኪዓቶ ኣላ ወይ ኣይበጽሓን ኣሎ፣ ናብኣ ገጹ ይኸይድ ክህሉ እዩ። ምኽንያቱ ብቐሊሉ ዘተኩስ ኣብ ሕብረተሰብ ክህልወካ ኣይግባእን። ስምዒታትካ ምቁጽጻር ናትካ ሓላፍነት እዩ። ምስዚ ዝኸይድ ብዙሕ ዕላላት ኣሎ። ሓደ ሓደ ግዜ ዋላ ጥዑም ነገር ብድሕሪት ክትነግሮም እናሓሰብካ ከለኻ ኣብቲ ቅድሚት ብዘሎ ክፋል ናይቲ ዕላል ነቲ ዕላል የጥፍኡልካ። ኣብ መንጎ ኣትዮም ክዛረቡ ክሓቱ ገለ ነቲ ኣገዳሲ ምስጢር ከይሰምዕዎ ወይ ኮርዮም ይኸዱ ወይ ኣብ ካልእ ነገር ይበጽሑ። ስለዚ ክሳብ መወዳእታ ጽን ኢልካ ሰሚዕካ ምውህላል ኣብ ህይወትካ ዓቢ ለውጢ ከምጽእ ዝኽእል ምልክት፣ ምኩር ምልክት ናይ ብስለት ድማ እዩ። እታ ሳልሰይቲ መለክዒ ወይ መምዘኒት ናይ ሓደ ብሱልን ዘይብሱልን admitting a mistake or when you're wrong። ብሱላት ሰባት ወይ ለባማት ሰባት ጌጋ ከጋጥም ዝኽእል ክፋል ናይ ህይወት ምዃኑ ይፈልጡን ይርድኡን እዮም። ስለዚ ምግጋይ ኖርማል ክፋል ወይ ከዓ ልሙድ ክፋል ናይ ህይወት ምዃኑ ይፈልጡን የስተውዕሉን ማለት እዩ። ስለዚ ክጋገ የብለይን ዝብል ኣረዳድኣ የብሎምን። ጌጋ እንተገይረ ንሰባት ምግላጽ ድማ ድኻምነት ኣይኮነን። እዚኣ እያ እታ ፍልልይ ናቶም። So if you want to know if someone is emotional mature, then ask yourself this question: can they admit when they're wrong? So ቀዳማይ ፈተና ንሓደ ሰብ፣ ነብስና ቀዳማይ ክንፈርድ ከለና ብሱላት ዲና ኣይ ብሱላትን ብኸመይ ክንፈልጦ ንኽእል? እታ ቀዳማይ ቴስት እንታይ እያ? ጌጋ ናተይሲ ይገልጽ ድየ? እዚኣስ ኣይፈልጣን እየ፣ እዚኣስ ተጋግየ፣ እዚኣስ ናተይ ጉድለት እያ ነይራ ክንብል ንኽእል ዶ? ኖ እንድሕሪ ኮይኑ መልሲ ስቲል ኣይበሰልናን ኣለና ማለት እዩ። ጉዕ ኣለና ማለት እዩ። ብሕጂ ኢና ክንበስል፣ ጸገምካ ኣይኮነን። ንኻልእ ሰብ እውን ከምኡ፣ ሓደ ሰብ ብሱል ድያ ብሱልን ክንብል እንተኾይንና እቲ ሰብ እቲ ጌጋ ናቱ፣ ጉድለት ናቱ ኣብ ቅድሚ ሰብ፣ ኣብ ቅድሚ ካልእ ክእመን ይኽእል ዶ? ምኽንያቱ ዘይጋገ ሰብ የለን፣ ኩልና ንፈልጦ ኢና እኮ። ኩሉ ሰብ ክጋገ ክፋል ናይ ህይወት እዩ። እቲ ሕቶ ግን ንጌጋና ክንእመነሉን ክንክሕዶን ክልተ ምርጫ ኣለና። ገለ ሰባት ጌጋ ከም ዘይብሎም ኮይኖም እዮም ዝቐርቡ። ካልኦት ሰባት ግን ነቲ ጌጋ ናቶም ግልፂ ኮይኖም ከምዚ ዓይነት ጌጋ ኣለኒ ብምባል ይገልፅዎ ማለት እዩ። That's quite normal። ስለዚ ምልክት ናይ ብስለት ድማ እዩ ዘሎ። People who need to be right often comes with more emotional baggage። እቶም ሰባት ኩሉ ግዜ ቅኑዕ ኣለዎ ወይ ኩሉ ግዜ ትኽክል ኣለና ኢሎም ዝኣምኑን ዝፅዕሩን ኩሉ ግዜ ዓቢ ፀገም ዘለዎም ንሶም እዮም። ምኽንያቱ ቅኑዕ ምህላውን ዘይምህላውን ኣይኮነን ዘገድሶም ንዖም ዝያዳ። ንዖም ዘገድሶም እንታይ እዩ? ንስኻ ጌጋ ምህላውካ እዩ ዘገድሶም። That's the difficult part of it። ናትካ ጽቡቕ ነገር ወይ ንስኻ ጽቡቕ ምህላውካ ዘይኮነ ዘገድሶም፣ ንስኻ ክትጋገ ምዃንካ ወይ ከ ናቶም ቅኑዕ ምዃኖም ዘይኮነ፣ ንስኻ ጌጋ ክትህሉ ኮንትሮል ክገብሩኻ ስለ ዝደልዩ፣ ነቲ እሶም ዝበልዎ ጥራይ ሓቂ ክኸውን ስለ ዝደልዩ። ስለዚ ኩሉ ግዜ ኣብ ዝንቡዕ ዝኾነ ጌጋ ወይ ጌጋ ርድኢት ዝተመርኮሰ እዩ። If you want to know if a person is ready for serious relationship፣ ብፍላይ ድማ ኣብ ሓዳር ኣብ ፍቕሪ ክንዛረብ ከለና፣ ቀዳማይ ሓደ ካብቶም ኣገደስቲ ነጥብታት ቸክ ክንገብሮም ዘለና፣ እቲ መጻምድትና ንሓስቦ ዘለና ሰብ ጌግኡ ክእመን ይኽእል ድዩ እዩ። ምኽንያቱ ኣብ ፍቕርን ኣብ ሓዳርን እንታይ ኣሎ? ምግጋይ ኣሎ። ኦፍ ኮርስ ጌጋ ዘይብሉ ፍቕሪ ወይ ሓዳር የለን፣ ንፈልጥ ኢና። ስለዚ ጌጋን ድኻምነትን ከም ዘሎ ንፈልጥ ተኾይንና፣ ኣብቲ ንኸምኡ ዓይነት ቅሩብነት ዘለዎ ሰብ ክንጥምት ክንክእል ኣለና። እንተዘይኮይኑ እቲ ሰብ ኣይጋገን እየ ክብል ክነብር እዩ። እቲ ህይወት ድማ ከመይ ክኸውን ምዃኑ ክንርድኦ ዘጸግም ኣይመስለንን። እታ ራብዐይቲ ኣመና ኣገዳሲት ነጥቢ ድማ if you can show vulnerability። እንታይ ማለት እዩ vulnerability ክበሃል ከሎ? ድኹም ምዃንካ ወይ ድኻምነትካን ንሰብ ክትገልጽ ከለኻ ማለት። መብዛሕትኡ ሰብ ኣብዚ ግዜ እዚ እንታይ እዩ ዝደሊ? ፐርፌክት ክኸውን እዩ ዝደሊ። እዚ ኩሉ ኢንስታግራም፣ ፌስቡክ ተሪኢኹሞ እንታይ ኢና ንገብር ዘለና? ጽቡቕ ስእሊ ነውርድ፣ ጽቡቕ ፍቕሪ ከም ዘለና፣ ጽቡቓት ወለዲ ምዃንና፣ ጽቡቓት ሰባት ምዃንና፣ ንፉዓት ምዃንና፣ ኣንበብቲ፣ ስፖርተኛታት ምዃንና፣ ኩሉ ግዜ ጽቡቕ ጎንና ኢና ነውርድ። ኣብ ብጌጋሲ ሓሚሙ ከሎ ወይ ሕማቕ ተሰሚዕዎ ከሎ ወይ ክጋገ ከሎ ኣብ ትምህርቲ ወይ ገለመለ ኣብ ፖስት ዝገብር ሰብ የለን። ብጌጋኻ ኣይኮነን፣ ብኣፍልጦ ኢና ንገብሮ። እንታይ ማለት እዩ? እቲ ጽቡቕ ክፋል ናትና ሰብ ክፈልጠልና ንደሊ። እንታይ ማለት እዩ? ብኻልእ ኣዘራርባ እቲ ንሕና ፕሮጀክት ንገብሮ ዘለና ኣነ ፐርፌክት ሰብ እየ ኢና ንብል ዘለና። ቬኬሽን ናትና ፐርፌክት፣ ገዛና ፐርፌክት፣ ኩሉ ነገር ፐርፌክት ጌርና ኢና ነቕርቦ። ኢን ሪያሊቲ ኣብ ሓቅነት ግን ከምኡ ኣይኮናን። መዓት ጌጋ ኣለዎ። እቲ ፍቕሪ ትርእይዎ ዘለኹም መዓልቲ ሮማንቲክ ዝመስሉ መዓት ጌጋ ኣለዎም። ይበኣሱ እዮም፣ ይጸራረፉ እዮም። That's part of life። ሓቀኛ ፍቕሪ ሲ ምጉንናጽ ኣለዎ፣ ምኽንያቱ ሰባት ስለ ዝኾኑ። እንታይ ማለት እዩ? ነቲ ጌጋ ክፋል ናትና ናብ ሰብ ከነቕርቦ ብቕዓት ምህላውካ ክሳብ ክንደይ ብስለት ኣለካ። ምኽንያቱ ጉድለት ምህላው ሲ ስንፍና ከም ዘይኮነ ኢኻ ትፈልጥ። So vulnerability is a sign of emotional maturity that tells if someone can handle being in a relationship። ስለዚ እዚ ሰብ ድኻምነት ከም ዘለዎ፣ ጌጋ ከም ዘለዎ፣ ስንፍና ከም ዘለዎ ክገልጽ ዝኽእል ሓደ ዓብዪ ምልክት ናይ ብስለትን ንሓዳርን ንፍቕርን ድማ ብቁዕነት ናትካ ኢኻ ትገልጽ። ምኽንያቱ ክጋገ ይክእልን እየ ዝብል ሰብ ዶ ይሕሸካ ወይስ ከም ሰብ መጠንስ ጌጋ ኣለኒ ዝብል ጌግኡ ድማ ዝእመን? ምኽንያቱ ጌጋኻ ክትእመን ተጀሚርካ እዩ ከማ ምስ ሰባት ዘለካ ዝምድና ዝቐልል። ኣነ ይጋገን እየ ዝብል ሰብ ኦፍ ኮርስ ምስኡ ዝኾነ ነገር ክትገብር እውን ቀሊል ኣይከውን እዩ። ስለዚ እዚኣ ከነስተውዕለላ ኣለና። It allows you to communicate honestly, express your own needs clearly, which is important building trust with others። ኩሉ ግዜ ድማ እንታይ ይገብረካ? ነቲ ድሌታትካ ብንጹር ብቅኑዕ ወይ ብሓቂ ክትገልጽ፣ ምኽንያቱ ዘሕፍርን ዘሰክፍን ምኽንያት ስለ ዘይብልካ፣ እቲ ዝስምዓካ ንዓኻ ንሰባት ክትሕብር ኣይከብደካን እዩ። ከምኡ ኾይንካ ግሉጽ ኮይንካ ስለ ትገልጽ ዘለኻ ድማ ምትእምማን ዘለዎ፣ ምርድዳእ ዘለዎ ዝምድናታት፣ ምሕዝነታት፣ ፍቕሪ ክትምስርት ይቐለልካ። ብኡ ድማ ያ እቲ ህይወትካ ድማ ናብ ዝበለጸ መንገዲ ክኸይድ ይኽእል። እዚ ኸኣ እዩ እቲ ብስለት ዝበሃል ዘሎ ማለት እዩ። ናምበር 5 ወይ ቁጽሪ 5፣ empathy and seeking help። ቀዳማይ ኤምፓቲ ዝበሃል እንታይ ማለት እዩ? ኩሉ ግዜ ሓደ ሰብ ምስ ሰባት ክትራኸብ ከለኻ ኩሉ ግዜ ስለምንታይ ከምኡ ገይሮሞ ዝብል ኣተሓሳስባ ክህልወካ ኣለዎ። ሓደ ሰብ ሃንደበት ዝኾነ ይኹን ንስኻ ዘይደለኻዮ ጉድለት እንተገይሩ ክልተ መንገድታት ኣለካ። እቲ ሓደ መንገዲ ዝበዝሐ ሰብ ዝመርጾ ማለት እዩ፣ ስለምንታይ ከምኡ ገይሩ ኢሉ ኣብ ጽልኢ ይኸይድ ማለት እዩ። እቲ ኤምፓቲክ ፐርሰን ዝበሃል ወይ ከዓ ብናይ ካልኦት ዓይኒ ብናይ ካልኦት ኣተሓሳስባ ክሓስብ ዝኽእል ግን እንታይ ይብል? ኦኬ፣ እዚ ሰብ እዚ ካብ ምንታይ ተበጊሱ እዩ ከምዚ ዓይነት ውሳነ ክወስን ክኢሉ? ምክንያቱ ሲ ካብ ዜሮ ተበጊሱ ሕማቕ ክገብር ዝኽእል ሰብ የለን፣ ንፈልጥ ኢና። ስለዚ እንታይ ይብል እቲ ኤምፓቲክ ዝበሃል ሰብ? ስለምንታይ ኮን ይኸውን፣ እንታይ ደሪኽዎ ይኸውን ኢሉ ኣብ ናይቲ ቦታ ሰብ ኮይኑ ክሓስብን ግምታት ክወስድን ይፍትን። እዚ ከዓ ኣገዳሲ እዩ ኣብ ህይወት። ስለዚ ከነስተውዕል ክንክእል ኣለና። ኩሉ ግዜ ኣብቲ መደምደምታን ኣብ ጸርፍን ኣብ ባእስን ዘይኮነ ናይ ካልኦት ነገራት ናይ ካልኦት ኩነታት ኣብ ግምት ክንእቱ ክንክእል ከለና ኤምፓቲ ይበሃል። So if you're looking for someone in relationship, again ኣብ ፍቕርን ኣብ ሓዳርን ክንዛረብ ከለና ኤምፓቲ ወይ ካዚ ድንጋጽ ዲና ክንብሎ፣ I don't know። ትፈልጥዋ እንተ ቃል ፕሊስ ብትግርኛ ኣብ ታሕቲ ጸሓፉ፣ ካልኦት እውን ክጥቀሙ ይኽእሉ እዮም። ኤምፓቲ ሲ ድንጋጸ እየ ክብሎ ዝኽእል። ድንጋጸ ግን ከምዚ ኖርማል ሰባት ስለ ዝበደሉ ዘይኮነስ ንሰባት ክትርድኣሎም ምፍታን ዓይነት ድንጋፀ ማለት እዩ። ስለዚ ኣብ ሪሌሽንሽፕ ወይ ኣብ ፍቕሪ እዚ ኣገዳሲ ባእታ እዩ። ሰባት ክጋገዩ ከለዉ ነቲ ጌጋ ኣጉሊሑ ድዩ ዝሪኦ፣ ብዛዕባ እቲ ጌጋ ድዩ ዝራቐቕ፣ ዋላ እቲ ሰብሲ እቲ ጌጋሲ ብኸምዚ ክኸውን ይኽእል እዩ ኢሉ ኦልሬዲ ንሱ እውን ቅድመ ኩነት ዝወስድ ኣገዳሲ እዩ። ሰባት ክጋገዩ ይኽእሉ እዮም ብዝተፈላለየ ምኽንያት። ንስኻ ግን ብዛዕባ እቲ ዘጋጠመ ኩነታት ኩሉ ግዜ ኣብ ናይቲ ሰብቲ ቦታ ኮይንካ ስለምንታይ ከምኡ ክኸውን ክኢሉ ኢልካ ክትሓስብ ተኽኢልካ፣ ትበፅሖ መደምደምታን ስለምንታይ ከምዚ ገይሩ ኢልካ ኣሻፈረይ ክትብል ከለኻ ትወስዶ ውሳነ ወይ መደምደምታ ነንበይኑ እዩ። እዚ ድማ ኣገዳሲ ባእታ እዩ ክንጥምቶ ዘለና። Emotionally mature person can easily seek help if she needs it። ምኽንያቱ ሓደ ሰብ ብስለት ተለዎ ድኻምነት ከም ዘለዎ ይፈልጥ እዩ ኢልና፣ ጌጋ ክገብር ከም ዝኽእል ይፈልጥ እዩ። እንታይ ማለት እዩ? ሓገዝ ንክሓትት ፀገም የብሉን። ብሱል ዘይኮነ ሰብ ግን ሓገዝ እውን ኣይሓትትን እዩ። ክሕግዘካ ዶ ተልካ ኖ ኖ ኖ ክእሎ እየ ይብለካ። ስቕ ኢሉ ይቕፅል ማለት እዩ። ወይ ከዓ ከይዱ ሄይ ሓግዘና፣ ኣነ ከምዚ ድኻም ኣለኒ፣ ኣብዚ ፀገም ኣለኒ፣ ደግፈኒ ክብል ኣይመርፅን እዩ። እዚ ከዓ ጌጋ እዩ። ምኽንያቱ ሓደ ምልክት ናይ ብስለት ሙሉእ ከም ዘይኮንካ፣ ጉድለት ከም ዘለካ ምቕባል እዩ። እቲ ጉድለት ተተቐቢልካዮ ንዕኡ ንክትእርም ዝግበር ፃዕሪ ድማ ሓገዛት ከድልየካ ይኽእል፣ ኣብ ህይወትካ ድማ ብዝቐለለ ክትዕወት ትኽእል። ስለዚ ናይ ሎሚ ቪድዮና ሓሙሽተ ኣገደስቲ መዐቀኒ ወይ መለክዒ ናይ መምዘኒታት ናይ ብስለታት፣ ብስለት ንኻልኦት ንኽንፈርድ ዘይኮና ነፍስና ንኽንፈርድ ክጠቕሙና ዝኽእሉ ዝበልኩም እዮም። እቶም ንመጀመርያ ኣብዚ ቻነል ጂ ድራር ትመፁ ዘለኹም፣ ሽመይ ጆርጆ ድራር ይበሃል። ኣብ ሕብረተሰብና ኣተሓሳስባና ንኽልወጥ፣ በተሓሳስባና ክንዓቢ፣ ቁጠባና ክንዕሪ፣ ኣረዳድኣና ኣብ ህይወት ክሰፍሕ ዝሕግዝ ብዙሕ ትሕዝቶታት ኣለኒ። እንተሪኢኹሞ ሰብስክራይብ ተገይርኩም ፅቡቕ፣ ነቲ ትሕዝቶታት ናተይ እንተሪኢኹሞ ብዙሕ ቪድዮ ኣለኒ። ብርግፅ ከዕብየኩምን ክልውጠኩምን ይኽእል እዩ ኢለ እየ ዝኣምን። ከምኡ እውን ዕሙቕ ዝበለ ክላስ ብዛዕባ ቢዝነስ ክትመሃሩ ተደሊኹም ኣብ ናተይ ዌብሳይት ኣብ ድራር ህይወት ኬድኩም ቸክ ክትገብርዎ ትኽእሉ ማለት እዩ። ከም ወትሩ ነዚ ቪድዮ እናረኣኹም ትመሃሩን ትዓብዩን ዘለኹም ጽቡቕ ገበርኩም። ቀጽልዎ፣ ከም ወትሩ ኣገዳሲ ክፋል እዩ። ንዓይ ከኣ ከም ወትሩ ሞራል ሃቡኒ፣ ኣብቲ ኮሜንት ጸሓፉለይ። ኣብዚ ናይ ሎሚ ዝረኣኹሞ ወይ ደስ ዝበለትኩም ነጥቢ ተላ፣ ከምኡ ድማ ክትውስኹሉ ትደልዩ ነጥብታት ተለኩም ኣብ ኮሜንት ጸሓፍዎ። ንኻልኦት ይሕግዝ፣ ንዓይ እውን ይሕግዘኒ ስለ ዝኾነ ድሕሪ ምባል፣ ብፍላይ ነዚኣ ቪድዮ ክትጠቕሞም ትኽእል እያ ዝበልኩሞም ሰባት ድማ ስደዱሎም ኢኹም። ናይ ሎሚ ቪድዮ ኣብዚ ተወዲኣ ኣላ። ኣብ ካልእ ስራሕ ኣብ ቀረባ ክሳብ ንራኸብ ደሓን ቀንዩ። ቻው።